ክንክሕስ ታሪኽ ዝሓለፉ፣ ኣሰር ክንገድፍ ፍልጠት ንዝስዕቡ። ሕሉፍናዩ ክብረት ሰረት ሓበን፣ ንቕሓት እዩ ካብ ጽውጽዋይ ዘድሕን። ቡያ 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 ናብ ውድድር ቡያ፣ መሶብ ፍልጠት ታሪኽ ዝሽሻያ። ሰላም ክቡራት ተኸታተልቲ ውድድር ታሪኻዊ ፍልጠት ቡያ፣ ከመይ ቀኒኹም? ንሎሚ መቐጸልታ ነቲ ንዝሓለፈ ክልተ ሰናብቲ ክፍኖ ዝቐነየ ውድድር ታሪኻዊ ፍልጠት ኣብ ዛዛሚ ኲናት ዘተኮረ ኣብ መንጎ ኣባላት ማሕበር ወነንቲ ታክሲ ዞባ ማእከል እዩ ክኸውን። ሰናይ ምክትታል። ተወዳደርቲ ናብ መድረኽ ክጽውዐ ኣኽሊሉ ማና፣ ሽደን ጸጋይ፣ ኤፍሬም ምሕረተኣብ፣ ቶማስ ሃይለ። ተወዳደርቲ እንኳዕ ደሓን መጻኹም። ኣኽሊሉ ናይ መጀመርያ ተሓታታይ ኢኻ። እንኳዕ ደሓን መጻኻ። እንኳዕ ደሓን ጸናሕኩም። ዝቐነየ ውድድር ትከታተሎ ቀኒኻ ዲኻ? እወ። እሞ ከመይ ነይሩ? ብርቱዕ። ብርቱዕ እዩ ነይሩ? እወ። ኣየናይ ይኸብድ፣ ታክሲ ምዝዋር ዶ ዋላ ነዚ? እዚ ሕቶ ብርትዕ ክኸውን እምበር። እዚ ሕቶ ብርትዕ። ብርትዕ፣ እወ። ኣየናይ እስኪ ምናልባት ኣየነይቲ ሕቶ ወይ ኣየናይ ዓይነት ሕቶ ትዝከረካ? እዚኣስ እንኳዕ ንዓይ ኣይበጽሓትኒ ገለ ትብል። ብኸመይ መንገድታት ነዚ ሓቲቶሞ ከምኡ ትብል ኢኻ ትዕዘብ ከለኻ? እወ፣ ሕጂ ተጸቢኻ ትዝክሮ እንዲኻ፣ ግን ምስቲ ግዜ ስለ ትቀዳደም ተኣሽሙ ትኸውን እምበር ይዝከር እዩ። ይዝከር፣ ምስቲ ግዜ ስለ ትቀዳደም እዩ። ዓቕሊ ሲ የላ ንእሽተይ ኮፍ ኢልካ። ካብዞም ናይ ቲራቮሎ ጎዳይፍ ኢኻ ማለት እዩ። ኣይኮንኩን። ናብ ሕቶኻ እሞ ክንከይድ። ኣብ ውዕሎ 20 ግንቦት 1991 ጸጓሮ ንምቁጽጻር ዝተበገሰት ሓንቲ ቦጦሎኒ ናይ ክፍለ ሰራዊት 16 ኣብ ውሽጢ ጸላኢ ብምእታዋ ግዳይ ታንክታትን መዳፍዕን ጸላኢ ዝኾነት ቦታ መን ተባሂላ ትጽዋዕ? ግዜ ኣኺላ ኣኽሊሉ። ኣብ ውዕሎ 20 ግንቦት 1991 ጸጓሮ ንምቁጽጻር ዝተበገሰት ሓንቲ ቦጦሎኒ ናይ ክፍለ ሰራዊት 16 ኣብ ውሽጢ ጸላኢ ብምእታዋ ግዳይ ታንክታትን መዳፍዕ ጸላእን ዝኾነትላ ቦታ ካብ ዓዲ ጎልጎል ንኣምሁር ዝወስድ ጎልጎል ወይ ዓዲ ጎልጎል ዝበሃል ቦታ እዩ ማለት እዩ። ሽደን፣ እንኳዕ ደሓን መጻኻ ሽደን። እንኳዕ ደሓን ጸንሑ። ወጻእተኛታት ኣሳፊርካ ትፈልጥ ዶ? እወ። እንታይ እንግሊሽ ይዛረቡ ድዮም ዓረብ ዋላ ክልቲኡ ዘይክእሉ? እዋ፣ ዝተፈላለዩ ቋንቋታት። ዝተፈላለየ ቋንቋ። ሕጂ እንግሊዝ ወይ ዓረብ ትመልኽ ዲኻ? ኣይ። ክልቲኡ እዩ። ሕጂ ብቋንቋ ከመይ ጌርካ ትረዳድኦም? ብምልክት ኣሎ፣ በቲ ሓደ ሓደ ትፈልጦ ቋንቋታት ከ ኣሎ። ኣብ ገንዘብ ከ ብምልክት ሕጂ? ገንዘብ ዳ ዝኾነ እንዲ ዝፈልጦ። ምን ደሳታይ ገንዘብ? ኣብ ገንዘብ ሓባራዊ ቋንቋ ዝገበርኩም ዶ ኮይኑ ይስምዓኒ ኣሎ። ገንዘብ እታ ፍልጥቲ እያ፣ እታ ናይ መጓዓዝያ 10 ቅርሺ ወይ 70 ቅርሺ እያ። ካብዚኣ ሓሊፍናስ ወላ ሓንቲ ብእንግሊሽ ይኹን ብዓረብ እታ 70 ትብሎም ወይ 10 ትብሎም ፍልጥቲ እያ ማለት እዩ። ወላ ሓንቲ ተጋግስ የብላን። ራይ እንታይ ሽሙ ጌርካ ክትፈልጥ ዶ? ኣብ መንገዲ ሲ ሰብ ተማልኣኒ ኢልካስ ተማሊእካ ትፈልጥ ዶ? እዚኣ ኸ ሓስኻ መልሳ። ምኽንያቱ ኣብርሃያ እስኪ ኣብርሃያ፣ ስራሕና እንዲ ኣብርሃያ። ዊጥ ኣቢሉስ ተማልኣኒ እንድሕር ኢልካ ሓደ ሰብሲ ግርህ ኢልካ ተማሊእኻያስ ትፈልጥ ዶ? ከይሓሰኻ ኸኣ፣ ምኽንያቱ ክንደይ ግዜ ኣብ ታክስኻ ተሰቒለ ኣለኹ ኣነ። ሕጂ እንታይ መስለካ? ንዓይ ተፈሊጥካኒ ከማይ ኢልካ ኣይምሓተትካንን። ምኽንያቱ ሲ ብዙሕ ጽጉም ሰብ ኣሎ፣ ትሕግዝ ኢኻ፣ ክሳብ ገዝኡ ተብጽሓሉ፣ ክሳብ ሕክምና ብነጻ ተብጽሕ። የብለይን ዝበለካ ሰብ ወላ ሓንቲ ትገብሮን ኢኻ። ከምኡ ኣሎ። እዋ። ጽጉም ርኢኻ እውን ባዕልኻ፣ ዋላ ሕጂ ኣነ ክሰቅል ከለኹ፣ ታክሲ ተዘየለዋ፣ ኣደ ቆልዑ ወይ ነፍሰ ጾራት እየ ዝብል። ቀዳምነት ማለት እዩ። ኣደ ቆልዑ ወይ ነፍሰ ጾራት። ካብኡ ሓሊፉ ኸዓ ስንኩላን ኣለዉ። ስንኩላን ከዓ እማላእ ማለት እዩ። ሰሊ የብለይን ዝበለካ ከዓ ኣይትኽፍሎን ኢኻ። የብሉን፣ ጽባሕ ንግሆ መጺኡ በቃ። ናይ ብሓቂ ሞራል ትነኣድ ኣብነት እያ ሽደን። እሞ ናብ ሕቶኻ ክሰግር። ደርግ ነቲ ድሕሪ ስርሒት ፈንቅል ኣብ ግንባር ጌንዳዕ ዝዓረደ ህዝባዊ ሰራዊት ክፍንጥስ፣ ካብ 1 መጋቢት ክሳብ 27 ሚያዝያ 1990 ካብ ዘካየዶም ዓበይቲ ወፍርታት ክልተ ጥቐስ። ዘመቻ ምጽዋዕን ደም ምላሽን። ሙሉእ መልሲ! ሙሉእ መልሲ! ደርግ ነቲ ድሕሪ ስርሒት ፈንቅል ኣብ ግንባር ጌንዳዕ ዝዓረደ ህዝባዊ ሰራዊት ክፍንጥስ፣ ካብ 1 መጋቢት ክሳብ 27 ሚያዝያ 1990 ካብ ዘካየዶም ወፍርታት ሓደ ዘመቻ ምጽዋዕ፣ ካልኣይ ዘመቻ ደም ምላሽ፣ ሳልሳይ ዘመቻ ገስጥ፣ ራብዓይ ዘመቻ ኣድን፣ ሓምሻይ ዘመቻ በጥስ፣ ናይ መወዳእታ ኸኣ ውግእ ሰሜናዊ ባሕሪ እዩ ማለት እዩ። ኤፍሬም ኣለኻ ዶ? ኣለኹ። እንታይ ደኣ እቲ ድምጽኻ ዝሕል ኢሉ? እዛ ታክሲኻ ከመይ ዓይነት ኢኻ ትዝውር? ካብተን ዝሕል ዝበላ ናይ ቅድም ድየን ዋላስ ካብዘን ሞዴለ? ኣብተን ማእከሎት እያ፣ ኪያ። ካብ ማእከሎት። በየን ከባቢ ኢኻ ዝያዳ ትኸይድ? እዋይ፣ ኣነስ ኣንፈት የብለይ። ናብ ዝሰለጠኒ እየ ዝኸይድ። ናብ ዝሰለጠካ ኢኻ? ትፈትዎ ቦታ ከበይ እዩ ክትኸዶ? ዝፈትዎ ቦታ ኮንትራት እዩ። ስለቲ ግልፂ ሕቶኻ መልስኻ እባ የቐንየልና እሞ፣ ሕጂ ኮንትራት ክትፅዕን ከለኻ ካብ ፍሉይ ዘጋጠመካ ነገር እንታይ ኣሎ? ማለት ሓደ ሓደ ግዜ የሕርቐካ እዩ፣ ንብረት ትርስዖ ገለ ምሽ። ሕጂ በቲ ሓደ ወገን ኣስሒቓትኒ፣ በቲ ሓደ ወገን ንፓራዱባ እየ ከይደ፣ ብ70 ማለት እዩ። ሕጂ እታ ጓል ቦርሳ ገዲፋ ኣብ ውሽጢ። ሕጂ ክምለስ ከለኹ ካብ እንዳ ስንኩላን ከባቢ ማለት እዩ። ካብኡ ከዓ ሰባት ጠጠው ኣቢሎም ንማእከል ከተማ ከይድና ማለት እዩ። ማእከል ከተማ ምስ በጻሕና ሕጂ እቲ ሰብኣይ ብድሕረይ ነበረ። ኣብዚኣስ ቦርሳ ኣላ ገለ ኢሉ እንታሽሙ ገይርለይ። ሕጂ ካብ ገዛ ምስ ወጻኹ ንኦም ጥራይ እየ ጽዒነ። ሕጂ ኸኣ ንፓራዱባ ከይደ ክመልሳ እየ ገለ። ግን ኣጋጣሚ ኮይኑ ፓራዲዞ ምስ በጻሕኩ እሶም ከኣ ብመኪና መገዲ ረኺቦምኒ። እታ ቦርሳ ተረኪቦማ ማለት እዩ። እሞ ናይ ፍርቂ መንገዲ ዝኸድካ 35 ኣይበልካዮምን ናይ ካልኣይቲ? ሓቂ ዘረባ ኢሉኒ፣ ግን ኣነ ኸኣ ሶሪ ማለት ደሓን ሶኬ እንቋዕ ጥራይ ረኸብኩማ ኢለ ማለት። በቃ ጽቡቕ። እሞ ናብ ሕቶና ክንምለስ ከኣ። እሺ። ድሕሪ ምምስራት ግንባር ደቡብ፣ ከምኡውን ኣብ ደንከልን ማእከል ኢትዮጵያን ይካየድ ብዝነበረ ዝተወሃሃደ መጥቃዕትታት፣ ስርዓት ኢትዮጵያ ወይ ደርግ ተስፋ ስለ ዝቖረጸ፣ ነቲ ተሓሲምዎ ዝጸንሐ ሰላማዊ ዘተ ክቕበል ተገዲዱ እዩ። ነቲ ናይ ዘተ ሰላም ብመንጎኝነት ዝመርሖ ዝነበረ መን እዩ? ኣስተውዕል ኣቢልካ ኸኣ ሓንቲ ዕድል እንደ ግዜኻ ኸኣ። ግዜኻ ሓልዋ ኢኻ። ኣብዚኣ እንድያ ጠፊኣ። እሞ ግዜ ኣኺላ ኣላ ኤፍሬም። ድሕሪ ምምስራት ግንባር ደቡብ፣ ከምኡውን ኣብ ደንከልን ማእከል ኢትዮጵያን ይካየድ ብዝነበረ ዝተወሃሃደ መጥቃዕትታት፣ ስርዓት ኢትዮጵያ ወይ ደርግ ተስፋ ስለ ዝቖረጸ፣ ነቲ ተሓሲምዎ ዝጸንሐ ሰላማዊ ዘተ ክቕበል ተገዲዱ እዩ። ነቲ ናይ ዘተ ሰላም ብመንጎኝነት ዝመርሖ ዝነበረ ድማ፣ ኣብ ሚኒስትሪ ጉዳያት ወጻኢ ኣሜሪካ ሓላፊ ጉዳያት ኣፍሪቃ ዝነበረ ሄርማን ኮሆን እዩ። ቶማስ፣ ቶማስ፣ ክንደይ ዓመት ኢኻ ጌርካ ኣብ ታክሲ? ኣነስ ዳርጋ ሓድሽ፣ 2 ዓመት። 2 ዓመት። ደሓን ኢኻ፣ ካባኻ ዝሕድሹስ ኣለዉ። ናይ ኣዋርሕ ረኺብና ነይርና ኢለ እየ። ኣብዚ 2 ዓመት ከ ንዓኻ ከ ዘጋጠመካ እንታይ ኣሎ? እዋ፣ ብዙሕ ፍሉይ ነገር ክሳብ ሕጂስ ኣየጋጠመን። ኣየጋጠመካን ኣሎ። ኣበይ ከባቢ ኢኻ ከ? ቲራቮሎ ጎዳይፍ ገለ። ቲራቮሎ ጎዳይፍ ኢኻ? ኣብቲ ውዑይ መስመር። ሕራይ፣ ናብ ሕቶኻ። ኣብቲ ብግንባር ደቀምሓረ ዝጀመረ ዛዛሚ ኲናት ተመዲበን ዝነበራ ክፍላተ ሰራዊት መነመን ነይረን? ክፍለ ሰራዊት 16፣ ክፍለ ሰራዊት 70፣ ክፍለ ሰራዊት 52፣ ክፍለ ሰራዊት 85፣ መካናይዝድ ብርጌድ 73 ን 34። ሙሉእ መልሲ! ሙሉእ መልሲ! ሙሉእ መልሲ! ኣብቲ ብግንባር ደቀምሓረ ዝጀመረ ዛዛሚ ኲናት ተመዲበን ዝነበራ ክፍላተ ሰራዊት ኣርባዕተ ክፍለ ሰራዊት እየን ነይረን። ንሳተን ከኣ ክፍለ ሰራዊት 16፣ ክፍለ ሰራዊት 52፣ ክፍለ ሰራዊት 70፣ ከምኡ እውን ክፍለ ሰራዊት 85 ምስ መካናይዝድ ብርጌታት 73ን 34ን ካልኦት ደገፍቲ ኣሃዱታትን ነይረን ማለት እዩ። ሙሉእ መልሲ ቶማስ። ኣኽሊሉ፣ ሕጂ ኮፍ ኢልካ ክትጽበ ከለኻ እንታይ ትገብር? ብፍላይ ናይ ፓራዲዞስ ትጽበዩ ኢኹም። ናይ ማይ ተመን ኣይነ ቁሩብ ሓንሳ ሓንሳ ንሕና ንጽበ። በዓል ሽደን ድንጉዩ። ፓራዲዞ ሓደ ሰብ ንብል እንታይ ደኣ። መጽሓፍቲ፣ ፊልም ምርኣይ። እዋ፣ ናይ ግድን። ስክሪን ኣለዋ ድዩ ታክስኻ? የብላን። ዓማዊልካ ክዘናግዑ ይደልዮም ኢኻ ማለት እዩ። እዋ፣ ድምፂ ሓፋሽ ንውላዕ ኣሎ። ጽቡቕ። ድምፂ ሓፋሽ መዓስ እያ እሞ ጀሚራ? 79። 79። እሞ ደሓን ኢኻ ማለት እዩ። እቲ ከባቢታት ንዘሎ 79 ከባቢኡ ንዘሎ ታሪኽሲ ደሓን ትፈልጥ ኢኻ። እዋ፣ ቁሩብ። ኣብኡታት ተሓንጎልካ ናብኡታት ገጽካ ትቃንዮ ጽናሕ እሞ። እቲ ጥርዚ ኩሉ ወራራት ስርዓት ኢትዮጵያ ምዃኑ ዝንገረሉ፣ ኣብ ልዕሊ ህዝባዊ ሰራዊት እውን ዝዓበየ ክሳራ ዘኸተለ፣ መጠነ ሰፊሕ ምድላዋት ድሕሪ ምግባር፣ ብ15 ለካቲት 1982 ዝጀመረ ወራር ብስርዓት ኢትዮጵያ ወይ ደርግ እንታይ ተባሂሉ ይጽዋዕ? ኣስተብህል ኣብለላ ቅድሚ ምምላስካ፣ ሓንቲ ዕድል እያ ኸኣ። ወፍሪ ቀይሕ ኮኸብ። ሙሉእ መልሲ! ሙሉእ መልሲ! ሙሉእ መልሲ! እቲ ጥርዚ ኩሉ ወራራት ስርዓት ኢትዮጵያ ምዃኑ ዝንገረሉ፣ ኣብ ልዕሊ ህዝባዊ ሰራዊት እውን ዝዓበየ ክሳራ ዘኸተለ መጠነ ሰፊሕ ምድላዋት ድሕሪ ምግባር፣ ብ15 ለካቲት 1982 ዝጀመረ ወራር ብስርዓት ኢትዮጵያ ወይ ደርግ ወፍሪ ቀይሕ ኮኸብ ተባሂሉ ይጽዋዕ። ብልምዲ ድማ እዚ ሻድሻይ ወራር ኢልና ንጽውዖ ማለት እዩ። ሽደን፣ ኣቤት። ኣብ መግለጺ ከመይ ኢኻ? ንፍትን። ዝኾነ ነገርሲ ከም ዝግለጽ ተተባሂልካስ ተዛራባይ ዲኻ ዋላ? እዋይ፣ ሓሳይ። ኣይ፣ ኣብቲ። መንጎ፣ መንጎ? መንጎ፣ መንጎ። ኣይ ጸሊም፣ ኣይ ጻዕዳ። እዋ። ሕራይ፣ እሞ እዚኣ ግና ናይ መንጎ መንጎ ይትግበራ። ደሓን ንፍትን። ካብ ዕላማታት ናይቲ ድሕሪ ስርሒት ፈንቅል ኣብ ደቡባዊ ክፋል ኤርትራ ብህዝባዊ ግንባር ዝተኸፍተ መጥቃዕቲ ክልተ ጥቐስ። መጥቃዕቲ ናይ ደቡብ ናይ ምሽው ማለት እዩ፣ ናይ ዛላምበሳ፣ መጥቃዕቲ ዛላምበሳ። መጥቃዕቲ ደቡብ ናይ ዛላምበሳ ኣሎ። ናይ ኣስተውህል፣ ኣስተውዕል ኣብለላ ኸኣ እታ ሕቶ። ናይ ደቀምሓረ። ግዜ እንዳሓለኸ። ግንባር ሰገነይቲ ደቀምሓረ። ኣይመለስካያን ሽደን። ዕላማታት ናይቲ ድሕሪ ስርሒት ፈንቅል ኣብ ደቡባዊ ክፋል ኤርትራ ብህዝባዊ ግንባር ዝተኸፍተ መጥቃዕቲ፣ ቀዳማይ ኣብ ግንባር ጌንዳዕ ዝነበረ ጸቕጢ ጸላኢ ምጉዳል፣ ካልኣይ ጸላኢ ሓይሉ ከም ዝመቓቐልን ምጽዋዕ ናይ ምምላስ ሕልሙ ከም ዝቕህምን ምግባር፣ ኣብ ደቡብ ኤርትራ ዝነበሩ ሚሊሻን ወዶ ገባን፣ ከምኡውን ህዝቢ ደቡብ ብሓፈሻ መንእሰያት ድማ ብፍላይ ኣንጻር ጸላኢ ተሰሊፎም ሰውራኦም ዘደልድልሉ ባይታ ምፍጣር፣ ራብዓይ፣ ብሸነኽ ደቡብን ደቡባዊ ምብራቕን ናብ ኣስመራ ብምጽጋዕ፣ ንመዕርፎ ነፈርቲ ኣስመራ ኣብ ዝያዳ ውጽኢታዊ ርሕቀት ተኹሲ ከቢድ ብረት ኣእቲኻ ምልማስ። ናይ መወዳእታ ድማ፣ ነቲ ኣብ ኤርትራ ዝነበረ ካልኣይ ኣብዮታዊ ሰራዊት ኣብ ፍጹም ከበባ ኣእቲኻ ምቅባጽ ነይሩ ማለት እዩ። ኤፍሬም፣ ሕጂ ንግዜ እያ እዚኣ። ኣበይን ግዜን ኣለዋ፣ ኣስተብህለላ ኢኻ። ኣብ ለንደን ዘተ ሰላም ክካየድ ቆጸራ ተታሒዙ እንከሎ፣ ብህዝባዊ ግንባር ዝተፈነወ ዓቢ ወተሃደራዊ መጥቃዕቲ ኣበይን መዓስን ተኻይዱ? ብ21 ግንቦት ንደቀምሓረ ንምሓዝ። 21 ግንቦት 1991 ኮይኑስ ንደቀምሓረ ንምሓዝ። ክልተ ነጥቢ ወሲድካ ኣለኻ ኤፍሬም። ኣብ ዘተ ሰላም ክካየድ ቆጸራ ተታሒዙ እንከሎ ብህዝባዊ ግንባር ዝተፈነወ ዓቢ ወተሃደራዊ መጥቃዕቲ ኣብ ግንባር ደቀምሓረ እዩ ተኻይዱ፣ ከም ዝበልካዮ። ብ19 ግንቦት 1991 ከኣ ተኻይዱ። ቶማስ፣ ኣቤት። ኣብዘን 2 ዓመት ወጺኻ ትፈልጥ ዶ ካብ ኣስመራ ታክሲ ሒዝካ? ብዙሕ ኣብ ርሑቕሲ ይወጻኹ። ኣብዚ ከባቢ ጥራይ ኮይኑ ማለት ድዩ ዋላ? ኣብ ውሽጢ ኣስመራ ዋላ ካብ ኣስመራስ ውጽእ ኢልካ ትፈልጥ ኢኻ ኣብዚ ከባቢ? ኣብዚ ከባቢ ሶ። ኣብዚ ከባቢ ኣበይ ኣበይ ዓድታት ኬድካ ኣለኻ? ዞባ ማእከልሲ በጺሐ ኣለኹ ዳርጋ ኩሉ። ኣብ ኩሉ? ዘጣዕሰካ ቦታ ኣሎ ዶ ዘሕርቐካ? እዚስ፣ የለን። ወይ በቲ ዘኽፈልካዮ? ኖ። ሰብ ሕጂ ተሰማሚዕኻ ስለ ዝኸይድሲ ብዙሕ ዘጣዕስ ነገር ርሕቀቱ ትፈልጦ ጸኒሕካ ኢኻ ማለት እዩ ኩሉ እቲ ቦታ። እቲ ዝኸድኮስ ዝፈልጦ እየ ዳርጋ። ሕራይ። ክፍለ ሰራዊት 52 ሓንቲ ካብተን ኣብ መጥቃዕቲ ግንባር ደቀምሓረ ዝተሳተፋ ኣሃዱታት እያ። መእዘዚ ናይዚ ኣሃዱ እዚ ኣበየናይ ቦታ ነይሩ? ኣፈልባ። ከባቢ ኣፈልባ ማለት እዩ። ኣይኮነትን። ኣብ ደግራ መሬቶ እዩ ነይሩ። ሓንቲ ካብተን ኣብ መጥቃዕቲ ግንባር ደቀምሓረ ዝተሳተፋ ኣሃዱ ክፍለ ሰራዊት 52 መእዘዚ ቦታኣ ደግራ መሬቶ ነይሩ ማለት እዩ። ኣኽሊሉ፣ ኣብ ለይቲ ትሰርሕ ዲኻ? ታክሲ ሒዝካ? ብዙሕ ኣይኮነን። ወጺኻ ከትፈልጥ? ካብ ኣስመራ ዶ? ኖ፣ ለይቲ ሒዝካ፣ ለይቲ እምበር፣ ለይትስ ዋላ ውሑድ ግዜስ? እዋ። ትጎይ ዶ ጥርሑ ኮይኑ እቲ ጽርግያ ዋላ? እሞ ትጎየሉ ኣሎ፣ ደይ ትጎየሉ ኣሎ፣ እንታይ ደኣ? ዝጎየኻሎም እንታይ እዮም? እቶም ትጎየሎም፣ ቦታታት? ኖ፣ ኖ፣ እንታይ ተኾይንካ ኢኻ ትጎይ? ማለትሲ ዋላስ ኣብ ናትካ ምጉያይ ደኣ ትጎይ ኢኻ። ሕጂ መብዛሕትኡ እዋን እቲ ለይቲ ኩሉ ሰብ ተሸገረ ሰብ ናባኻ እዩ ዝድውል። ኩሉ ሰብ ማኪና ኣለዎ ማለት ኣይኮነን። ሕርሲ ኣሎ፣ ሕማም ኣሎ፣ ዝኾነ ነገር ኣሎ። ሕጂ ናይ ግድን ኢኻ ትጽዋዕ። ምጽዋዕካ ደይተረፈካ ኸኣ ሰብ ሓሚሙ እንዳበሉኻ ወይ ሕማም ሕርሲ እንዳበሉኻ ናይ ግድን ኢኻ ትጎይ። ሕጂ ኣብዚ ለይቲ ወጺኻ ከለኻ ኸ ከምዚ ፍሉይ ክስተት ዘጋጠመካ፣ ንኣብነት ሕጂ ብዕላል ናይ ሓደ ታክሲስታ ዝፈልጣስ ቁሩብ ቀም ኢሉ በቃ ደቂሱ ከሎ እንዳተጸበየ ሰብ ከሎስ ብሓይሊ በቃ ጽቡቕ ገይሩ ከይተበራበረ ተወዓዒሎሞ። ሕራይ ኢሉ ሽዑ ማዕጾ ገልጠም ገም ሰሚዑ ጥራይ ተበጊሱ። እቲ ዝበልዎ ቦታ ምስ በጽሐ ግናስ ሰብ ከይተሰቕለ ጸኒሑ። ሕጂ እቲ ከምኣ ዘጋጠመቶ ጥራይ ኣብዚኣ ከይትህሉ እምበር። ኣብ ባር ኣሜሪካ ከለኹ ናይ ምሸት ሓደ መጺኡ ዕዳጋ ሓሙስ ኮንትራት ኢልኒ፣ ጋሻ እዩ፣ ናይ ደገ እዩ፣ ደይቡ። እንዳዕለልና ከይድና ክሳብ ዕዳጋ ሓሙስ ጽቡቕ ኣዕሊልና። ምስቲ ወዲ ደገ እዩ ደቕመጥ ገለ መለ ጽቡቕ ኣዕሊልና ከይድና። ሽዑ ዕዳጋ ሓሙስ ብጸልማት ቦታ ኣቲና። ድሓር ኣዕሊልናስ ኣብርሃለይ ኢልኒ። ኣኽሊሉ በሃል ኢለ ኣነ ኸዓ። ሕጂ ኣነ ምስቲ ክነዕልሎ ዝጸናሕና እዩ መሲሉኒ ሽሙ። ኖ፣ ኖ፣ ኣብርሃለይ እኳ ኢለካ ኢልኒ። ኣነ ኸዓ ኣኽሊሉ በሃል ኢለዮ። ኖ፣ ኖ፣ ኣብርሃለይ ኢለካ። እሞ ኣነ ኸዓ ኣኽሊሉ በሃል። ኖ፣ ኖ፣ ልቺ እኮ ኣብርሃለይ ኢለካ፣ ሰለ ኸባካ ኢልኒ። ከምኡ ደኣ ደይትብል ኢለ። ናብ ሕቶይ ክሰግር እየ። ኣብ ሓምለ 1985 ህዝባዊ ግንባር ነታ ሰራዊት ኢትዮጵያ ኣደልዲሉ ዓሪዱላ ዝነበረ ባረንቱ ኣጥቂዑ ተቖጻጺርዋ ከም ዝነበረ ይፍለጥ። ስርዓት ኢትዮጵያ ወይ ደርግ ንባረንቱ ንምምላስ ጸረ መጥቃዕቲ ምስ ኣበገሰ፣ ምስኡ ተተሓሒዙ ኣብ ጥቅምቲ 1985 ብግንባራት ናቕፋን ሰሜናዊ ምብራቕ ሳሕልን ዝፈነዎ ናይ መወዳእታ ወራሩ እንታይ ተባሂሉ ይጽዋዕ? ወፍሪ ባሕሪ ነጋሽ። ሙሉእ መልሲ! ሙሉእ መልሲ! ኣብ ጥቅምቲ 1985 ብስርዓት ኢትዮጵያ ወይ ደርግ ብግንባራት ናቕፋን ሰሜናዊ ምብራቕ ሳሕልን ዝተፈነወ ናይ መወዳእታ ወራር ሻምናይ ወራር ወይ ድማ ወፍሪ ባሕሪ ነጋሽ ተባሂሉ ይጽዋዕ ማለት እዩ። ሽደን፣ ብለይቲ ዘጋጠመካ ንስኻ ከሎ ዶ? እወ፣ ብምሸት እኳ ኣይሰርሕን እንዴ። ኣብ ኤርፖርት 2018 ኣትየ ከለኹ ግን ካብ እንዳ ዓይባይ ኣከባቢ ሓደ ሰብኣይ መኪና ሃሪማቶ ወዲቑ ጸንሕ። ሕጂ ኣነ ኣራጊፈ ንኤርፖርት ንኸርክብ ይምለስ ኣለኹ ማለት እዩ። ደሓር ክልተ ናይ ትምህርቲ ሰንበት ንቤተክርስትያን እንዳ የሱስ ዝኸዱ ንኣሽቱ ወዳት እዮም። ክረድእዎ ኢሎም ሓፍ ከብልዎ ጸንሑኒ። ማርሻ ቤሊ ሃሪሞም፣ ሳይክል ተረጊጻ እያ፣ ንሶም እውን ተረጊጾም እዮም። ጠጠው ኢሎም፣ "እንታይ ኾንኩም?" ኢለ፣ "ሓግዘና እባ፣ ሰብ መተና ኣሎ" ብሉኒ። ደሓር ኣማራጺ የለን፣ ህይወት እዩ፣ ቀዳምነት ህይወት እዩ። እዞም ሰብኣይ ንኦሮታ ክወስዶም ማለት እዩ። ሕጂ እንታይ ይገብር ግን ኣነ ካብቶም ቆልዑ ምስክር ግድን ክማላእ ኣለኒ። እሞ ምስክር ሓደ ሰብ ካባኹም ምሳይ ክኸይድ እዩ ይብሎ። እሶም ከዓ ንቤተክርስትያን እዮም ዝኸዱ ዘለዉ። ከምዚ ኣብ ፋሲጋ ከባቢ እዩ ነይሩ እቲ እዋንቲ። ኣነ ክኸይድ የብለኒ እቲ ወዲ። ኣነ ክኸይድ እየ ከይሞቱ ከለዉ። እታ መኪና ታርጋኣ ሒዞማ እዮም። ካብ እንዳ ዓይባ እዮም ተበጊሶም፣ ረጊጾም እዮም ሓሊፎም። ሰኺሮም እዮም። ኣነ ንኦሮታ ወስዶ ማለት እዩ። ንኦሮታ ወሲደዮ፣ ፖሊስ፣ ተረኛ ፖሊስ መጸና፣ ንዘራረብ ምስኡ። እዚ ዝፈልጦ ነገር የብሉን፣ ሒዝና እዩ መጺኡ ኢሉ ንዓይ ነጻ ኣውጸኒ እቲ ወዲ። ኣነ ኸዓ ስራሕ ወዲኤ ከይደ። ከምዚስ የጋጥም እዩ ማለት እዩ። ኣብ ነፍሲ ወከፍ ታክሲ ከምዚ ብዙሕ ተርእዮታት ኣሎ፣ የጋጥመና እዩ። ኣብታ ኣነ ሕጂ ንኣብነት ከምዚ ምሸት ምሸት ዝሰርሓላ ወይ ዝወጻላ፣ ከም ዝበሎ ኣኽሊሉ እውን፣ ካብ ገዛኻ ደቂስካ ከለኻ ሰዓት 1፣ ሰዓት 2 ሕማም ሕርሲ፣ ሓደጋ፣ ናይ መስተ ባእሲ ትጽዋዕ ኢኻ። ክሳብ መንበርካ ኣውጺኻ፣ ካብ ስራሕ ኣብኲርካ ትውዕል ግዜ ኣሎ። ብደምን ብገለን ጽየቕ፣ መኪና ትበላሾ። ከምዚታት እውን ኣሎ ማለት እየ። ከምዚ ኣጋጢሙኒ ይፈልጥ። ዘይንፈልጦስ ብዙሕ ኣሎ እባ። ብድሕሪ እቲ ብጫ ውሽጢ ምስ ኣተኻ። እወ፣ እወ፣ ብጣዕሚ፣ ብጣዕሚ። ሓራስ ኣብኡ ትሓርስ፣ መኪና ትሓርስ፣ ቁም ነገር። ኣጆኹ፣ ኣጆኹ እንዳበልካ ማንታ ርእሲ ፈሰስ ከም ብዙሕ እዩ ዘሎ፣ ብዙሕ እዩ ዘጋጥም። ራይ፣ እሞ ከምኣ ጌርካ ከምዛ ዘገለጽካለይ ኣብርህ ኣብለለይ ኢኻ ነዛ መልሲ። ህዝባዊ ሰራዊት ኣብ ደቡብ ዝኸፈቶ መጥቃዕቲ ኣብ ወጋሕታ ናይ 26 ሚያዝያ 1990 ዓዲ ወገራን ኣበሰላማን ዝርከቦ ኣገደስቲ ስትራቴጂያዊ ቦታታት ካብ ኢድ ጸላኢ ከም ዝመንዘዐ ይፍለጥ። እቲ ኣብ ኣባሰላማ ዓሪዱ ዝነበረ ኣሃዱ ጸላኢ ፍሉይነቱ እንታይ ነይሩ? ኣፓርታክስ ስለ ዝነበረ። ፓራኮማንዶ ኣፓርታክስ። ስፓርታክስ ድዩ? ኣፓርታክስ። ሙሉእ መልሲ። ድሕሪ ስርሒት ፈንቅል ካብ ኢትዮጵያ ዝመጸ ኮማንዶ ብርጌድ ኮይኑ ብናይ ስፓርታኪያድ ጨመተ ተኹሲ ዝሰልጠነ፣ ፈትሊ ዝበትኽ፣ ኣብ ናይ ኢድ ብኢድ ግጥም ብካራሩ ንጸላእቱ ዘድምዕ ተባሂሉ ዝተወርየሉ ሓይሊ እዩ ነይሩ። ኤፍሬም፣ ኣለካ ድዩ ካብዚ ናይ ለይቲ ወግዕታት? ለይቲ ወጺኻ ኣይትፈልጥን ኢኻ? ወይ ተደዊልካ ኣይፈልጥን እዩ? ይወጽእ ግን ኣየጋጠመንን። ብሰላም ኢኻ ወፊርካ ንገዛኻ ትኣቱ ማለት እዩ። መስገን ኣምላኽ ሳዕ ሕጂ። ክንደይ ዓመት ኢኻ ዘዊርካ ዘለኻ? ዓመት ኣይመላእኩን። ዋ፣ ሓድሽ ዲኻ? ሓድሽ። ራይ። ስርዓት ደርግ ብኤሪትራውያን ምልሻታት ጥራይ ዝቖማ ኣሃዱታት ብምቋም ኣብ ጎኒ ሰራዊቱ ኣሰሊፉ ናይ ገረብ ብሓኽላ ስትራተጂ ከም ዝተጠቕመ ይዝከር። መጸውዒ ናይተን ብኤርትራውያን ምልሻ ዝቖማ ኣሃዱታት እንታይ ዝብል ነይሩ? ግዜ ኣኺላ ኣላ ኤፍሬም። ስርዓት ደርግ ብኤርትራውያን ምልሻታት ጥራይ ዝቖማ ኣሃዱታት ብምዃን ኣብ ጎኒ ሰራዊቱ ኣሰሊፉ ናይ ገረብ ብሓኽላ ስትራተጂ ተጠቒሙ ነይሩ። መጸውዒ ናይዘን ምልሻታት ድማ ዘርኣይ ደረስ፣ ኣሰፋ ስላምሳ፣ ኣብርሃ ደቦጭ ተባሂሎም ይጽውዑ ነይሮም ማለት እዩ። ቶማስ፣ ኣቤት። ሳጓ ኣለካ ድዩ ቶማስ? ከመይ ኢኹም ከ ኣብዚ ማሕበር ታክስስ ካብ ዝጸንሑኻ ማለት እዩ፣ ከምዚ ናይ ሳጓ ኣሰማምያ ኣለኩም ዶ ኣብ ነንሕድሕድኩም? ፍሉይ ጠባይ ስለ ዘለዎም ድዩ ወይ ፍሉይ ነገር ስለ ዝገበሩ? ከምዚ ፍሉይ ሳጓታት ትሰምዕ እንዲኻ፣ ግን ከምዚ ዝብለካ፣ ከምዚ ሓደሽቲ ምዃንና ካብ ምንታይ ከም ዝተበገሰ ግን ብዙሕ ክስታይ የብሉን። ሕራይ፣ ደሓን፣ እዛ መልሲ ናይዚኣ ጥራይ ትመጸልካ ትኸውን። ህዝባዊ ግንባር ንግንባር ሓርነት ኦሮሞ ወይ OLF ንምሕጋዝ ብዘውጽኦ መደብ መሰረት፣ ኣብ ጥሪ 1990 ኣብ ኣሶሳ መጥቃዕቲ ከም ዘካየደ ይፍለጥ። ነዚ መጥቃዕቲ እዚ ዘካየደ ኣሃዱ ህዝባዊ ሰራዊት መን ነይሩ? ክፍለ ሰራዊት 70። ሙሉእ መልሲ! ሙሉእ መልሲ! ህዝባዊ ግንባር ንግንባር ሓርነት ኦሮሞ ንምሕጋዝ ብዘውጽኦ መደብ፣ ኣብ ጥሪ 1990 ኣብ ኣሶሳ መጥቃዕቲ ኣካይዱ። ነዚ መጥቃዕቲ ዘካየደ ኣሃዱ ድማ ክፍለ ሰራዊት 70 ነይሩ ማለት እዩ። ኣኽሊሉ፣ ናይ መወዳእታ ዙርያ ሕቶኻ። ኩለን እዞን ሕቶኻስ ዳይረክት እየን። ቀጥታ መልሲ ዘድልየን ጥራይ። እታ ቀዳመይቲ ቁሩብ። እታ ቀዳመይቲ ቁሩብ ኮታሽም ኮይና ነይራ። ኣብ ቁጽሪ ደሓን ዲኻ? ደሓን እየ። ትፈልጦ ዲኻ ቁጽሪ ሰሌዳ ናይ ናይ ማኪና ዶ? ናይ ታክስኻ? እዋ። ቁጽሪ ጎንኸ? እዋ። ዋላ ቁጽሪ ሞተር እፈልጦ እየ። እሞ ቁጽሪ ንፉዕ ኢኻ። እዚኣ ውሑዳት እንድየን እተን ቁጽሪ ትምልሰን ኢኻ። ደሞ። ኣብ 1950 ኣብ ከተማ ኣስመራ ዝነበራ ካሮሳ ወይ ዓረብያ ብዝሐን ክንደይ ነይሩ? ሓንቲ ድያ እታ መልሲ? እወ። ክልተ ግበራ። እታ ቁጽሪ እኳ ልዕሊ ክልተ እያ። እወ። ግን ሓንቲ ዕድል እያ። 137። ሙሉእ መልሲ! ሙሉእ መልሲ! ሙሉእ መልሲ! ኣብ 1950 ኣብ ከተማ ኣስመራ ዝነበራ ካሮሳ ወይ ዓረብያ ብዝሐን 137 እዩ ነይሩ። ግን ኣኽሊሉ፣ ስለምንታይ ኢና ብዛዕባ ካሮሳ ሓቲትና ኢልካ ትሓስብ? ወይ ዓረብያስ ስለምንታይ ብዛዕባ ካሮሳ ሓቲተካ? ብዝሐን። መጀመርያ ዝነበራ ንሰን እየን። ኣብ 1950 እዩ እቲ ከም ኣገልግሎት ታክሲ ጀሚሩ ብዓረብያ ማለት እዩ። ሕጂ ብኸምኡ እየ ዝብል፣ እንታይ ደኣ። ታክሲ እየን ነይረን ማለት እዩ ንሰን። እተን ዓረብያ ዶ? እተን ዓረብያ። እዋ፣ እዋ። ኣብዚ ኸዓ ካቴድራል ኣብዚ ፊተይ ኣላ እሞ ኣብኣ እያ ነይራ እታ ስእሊ ከማን ካሮሳ። ኣሃ፣ እታ ኣብ ቀሪጽካያ ዘለኻ ስእልስ? እዛ ሕጂ ቀዳመይቲ ደላ ታክስስ፣ እታ ናይ 1950 ስእሊ ካሮሳ ኸዓ ኣብኣ እያ ተሳኢላ። ልክዕ ኣብዛ ታክሲ ዘላታ። ኣብታ እትወስደላታ፣ ኣብታ ካቴድራል። እዚኣ እኳ በቃ ናብዚ ቀሪባ ኣላ፣ ኣብታ ካቴድራል። ኣብታ ካቴድራል። ኣዎ። ከመይ ምተሰማዓካ ካሮሳ ክትዘወር? ሽዑስ ሕጂ ነይሩ ተዝነብር። ምዘወርካ ዶ? ታክሲስታ ምዃንካ ዶ? እዋ፣ ምዘወርና፣ እንታይ ኢላ? ስራሕ እንድዩ። ኧረ፣ ሽደን፣ ሽደን ከኣ ተመሳሳሊት ሕቶ እያ። ኣብ 1957 ኣብ ከተማ ኣስመራ ዝነበራ ላምብሬታ ብዝሐን ክንደይ ነይሩ? 29። ሙሉእ መልሲ! ኣብ 1957 ኣብ ከተማ ኣስመራ ዝነበራ ላምብሬታ ብዝሐን 29 ነይሩ ማለት እዩ። ስለምንታይ ኢና ላምብሬታ ንብል ዘለና? ኣብቲ እዋን እቲ ዝነበራ ንህዝቢ ኣገልግሎት ዝህባ ዝነበራ ታክሲ ማለት እዩ። ላምብሬታ ሽዑ ከም ዝኣተዋ፣ ስልጣነ ናይ ከተማ ኣስመራ ወይ ናይ ህዝቢ ኤርትራ ሲ፣ ልዕሊ 100 ዓመት ወይ ልዕሊኡ ከም ዝነበረ፣ እንደገና እቲ ታክሲ ከዓኒ ነዊሕ ዓመት ዕድመን ከም ዘለዎ በዚ ኣጋጣሚ፣ ነዛ ሕቶኻ እውን ጽብቕቲ ሕቶ ምሕታትካ እውን ጽቡቕ። መሓዝካ ዶ ላምብሬታ ሕጂ ተዝነብራ ወይ ካሮሳ ተዝነብራ? እወ፣ ኣየነይተን ሕጂ፣ መሓዝ? ሕጂ እንታይ ድዩ ይመስለካ? ካሮሳ ስራሕ እዩ፣ ብጣዕሚ ክቡር ስራሕ እዩ። ብፍላይ ኣብዚ ሕጂ እዋን ንህዝብና ሓደ ካብቲ ቀንዲ ጎኒ ኮይንዎ ዘሎ ካሮሳ እዩ። እቲ ትሕት ዝበለ መነባብሮ ዘለዎ ወይ ከባቢ ካብ ኣስመራ ወጻኢ ማለት እዩ። ሕጂ ካሮሳ ሲ ትሕዝ ጥራይ ዘይኮንካስ፣ ዋ፣ ሕዝን ፈርዓን እምበር ስራሕ እንዲ። ጽቡቕ፣ ብጣዕሚ ጽቡቕ። ኤፍሬም፣ ኣይረከብካሉን እኳ ትኸውን ኢኻ እዚ ግዜ፣ ግን ምስኦም ትተኣሳሰር እያ ትሕቶ ዋላ ናትካ፣ ግን ናይ ዝቐረባ ግዜ እያ። ብዝሒ መጓዓዝያ ታክሲ ኣብ 2003 ክንደይ በጺሑ ነይሩ? 936። ኣይኮነትን፣ ናይ ሓንቲ ዕድል እያ ኸኣ ነይራ። ኣብ 2003 ብዝሒ መጓዓዝያ ታክሲ 762 በጺሑ ነይሩ። ቶማስ፣ እንታይ ዓይነት መኪና ኢኻ እሞ ትሕዝ? እንታይ ዓይነት ታክሲ? ኮሮላ። ኮሮላ? ኮሮላ። መዓስ ዓመተ ምህረት እያ ኣትያ? 97። 97። እሞ ሕጂ በቲ ጎኒ ቁጽሪ ናታ ተመርኪስካስ፣ ምስ ካልኦት ተዋህደን ትኽእል ኢኻ። መዓስ መን ቅድሚኣ ኣትያ፣ መን ድሕሪኣ ኣትያ፣ ወይ ኣበየናይ ዓመተ ምህረት ክንደይ በጺሐን ነይረን? ቁጽሪ እኳ ኣብዛ ኣይኮንኩን እንድየ ንፍትን ግና። ደሓን እሞ ተጠቐመላ እታ ዕድል ግና። ብዝሒ መጓዓዝያ ታክሲ ኣብ 2008 ክንደይ በጺሑ ነይሩ? 408። ቅድሚ ምምላሰይ ኣብ 97 እንድሕር ኣትያስ ጎኒ ቁጽራ ክንደይ እዩ? 222። እሞ ክሳብ ኣብ 10 ዓመትሲ 200 ጥራይ እየን ወሲኸን ማለት እዩ። ኪያ መጺኦም ድሕሪአን ሽዑ። ብዝኾነ ኮይኑ ብዝሒ መጓዓዝያ ታክሲ ኣብ 2008 802 በጺሑ ነይሩ ማለት እዩ። ተወዳደርቲ ሕቶና ኣብዚ ዛዚምና ኣለና። የቐንየልና። ክቡራት ተኸታተልቲ መደብ ታሪኻዊ ፍልጠት ቡያ፣ ኣብዚ ንሰለስተ ሰናብቲ ክካየድ ዝቐነየ ቀዳማይ መድረኽ ውድድር ኣብ መንጎ ኣባላት ማሕበር ወነንቲ ታክሲ ዞባ ማእከል ኣብዚ ወዲእና ኣለና። ዝመጽእ ሰሙን ካልኣይ መድረኽ ሒዝናልኩም ክንመጽእ ኢና። ሰናይ ቅነ። ኣሰር ክሕዝ ታሪኽ ዝሓለፉ፣ ኣሰር ክንገድፍ ፍልጠት ንዝስዕቡ፣ ሕሉፍናዩ ክብረት ሰረት ሓበን፣ ንቕሓት እዩ ካብ ጽውጽዋይ ዘድሕን። ቡያ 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 ናብ ውድድር ቡያ፣ መሶብ ፍልጠት ታሪኽ ዝሽሻያ። ቡያ።